ናይ ለማዓንቲ በዓል ዛንታ ግሩም ይበሃል። ሕዚ ኣብ ናይ ባዕለይ መሸጢ እንዳ ሞባይል እየ ዝሰርሕ። ወዲ 27 ዓመት እንትኾን፣ ክሳብ ሕዚ ማዕረ ዕድመይ ዝኾነት ኣፍቃሪት ሓደ ግዘ ጥራሕ ነይራትኒ። ምስኣ ብዕድመ ማዕረ ዝነበርና እንትንኮን፣ ናብ ፍቕሪ ዝኣተና ድማ ንሳ ናይ ፍቕሪ ሕቶ ኣቕሪባትለይ ነበረ። ናይ እንዳ ሞባይለይ ቀዳመይቲ ዓሚል ነበረት። ስልኪ ክትገዝእ ተሃልይዋ ኣባይ እምበር ኣብ ካሊእ ኣይትገዝእን። ካብዚ ብተወሳኺ ኤርፎን፣ ቻርጀር ትገዝኣኒ። ኣነ ግና ነዚ ነገር ካብ ዓሚል ምዃና ወጻኢ ርእየዮ ኣይፈልጥን። ንሳ ግና ሓደ መዓልቲ ከም እተፍቅረንን ከም እተፈትወንን ተዛሪባ። ፍቕሪ ጀሚርና። ግና ብፍቕሪ ብሓደ ዋላ እንተኾንና፣ ርክብና ግና ልዕሊ 6 ወርሒ ክቕጽል ኣይከኣለን። ምኽንያቱ መፈላለይና ኣነ ንኣኣ ናይ ፍቕሪ ስምዒት ስለ ዘይነበረኒ ሸለል ምባል የብዝሐላ ነይረ። ናይዚ ምኽንያት ግና እቲ ፍቕሪ ኣብ በይና ምዃኑ ጥራሕ ዘይኮነ፣ ኣነ ምሳይ ብዕድመ ማዕረ ዝኾናን ዝንእሳንን ስለ ዘይፈቱ እየ። እዚ ስምዒተይ 15 ዓመት ምስ መላእኹ ዘምጻእኽዎ ጠባይ ነበረ። ኣብዚ ግዘ ኣደይ ዓዲ ዓረብ ስለ ዝነበረት ኣነን ኣቦይን ንበይንና ኢና ንነብር ነይርና። ኣቦይ ኣብ ሓደ ናይ ጋራጅ ማሕበር እዩ ዝሰርሕ። ኣብዚ ኣብ ኣዳማ ዝሰርሕ ዋላ እንተኾነ፣ ሓደ ሓደ ግዘ ግና ናብ ሰመራ፣ ነቀምት፣ ጅማ እናኸደ ይሰርሕ ነይሩ። ኣቦይ ምግቢ እንትሰርሕ ኣመና ንፉዕ እዩ። ኣነ እውን እንተኾንኩ ምግቢ ምስራሕ ኣይሕመይን፣ ጎበዝ እየ። ስለዚ እንጀራን ክዳንን ሓጺበን ዝኸዳ ሰራሕተኛታት እምበር፣ ኩልሻዕ ምሳና ትነብር ሰራሕተኛ ሃልዩና ኣይፈልጥን። ኣብዚ ግዘ እየ ኣነ ብዕድመ ዝዓብያን ኣጓላት ከም ዝፈቱ ምፍላጥ ዝጀመርኩ። ይኹን እምበር፣ ሓደ መዓልቲ ኣቦይ ንሱ ናብ ስራሕ ናብ ካሊእ ዓዲ እንትኸይድ፣ ንበይነይ ንኸይከውን ኢሉ፣ ለምለም ትበሃል ሰራሕተኛ ኣብ ገዛ ውዒላ ትሓድር ቆጸረ። ኣብዚ ሰዓት ኣነ ካባይ ብዕድመ ዝዓብያ ጓላት ሓሳባተን ንፉዓት እየን ኢለ ብምሕሳበይ፣ ብዕድመ ዝዓብያን ኣጓላት እናፈተኹ መጽየ። ቅድሚ ሕዚ እንጀራን ክዳንን ሓጺበናልና ዝኸዳ ዝነበራ ናይ ገዛ ሰራሕተኛታትና ክዳን እንትቕይራን ነብሰን እንትሕጸባን ተሓቢአ ምርኣይ የሐጉሰኒ ነይሩ። ይኹን እምበር፣ ድሌተይ ግልጺ ገይረ ዘርእይኹዋ ግን ንለምለም ጥራሕ እየ። ለምለም ኣብ ዒስራታት መወዳእታ ዝርከብ ዕድመ ዘላ፣ ቀያሕን ቀጣንን ንውሕ ዝበለትን እያ። ለምለም ጽብቕትን ሰሓቢትን እያ። ብተወሳኺ ድማ እንትትጓዓዝ ዘለዋ ርግኣታ፣ እንትትዛረብ ካብ ኣፋ ዝወጹ ቃላት ኣጠቓቕማኣ፣ ክምስተኣን ቀስ ዝበለ ድምጻን ንናተይ ልቢ ንምውሳድ ሕልፍን ትርፍን ነበረ። መጀመርታ ግዘ ለምለም ገዛና ምስ ኣተወት፣ ኣነ ካብ ቤት ትምህርቲ ምስ ተመለስኩ እየ ረኺበያ። ኣብቲ ግዘ ደስ ዝብል ስምዒት እዩ ተሰሚዑኒ። ኣብቲ መዓልቲ ኣቦይ ክስራሕ ምስ ተመለሰ መሊሱ ኣፋሊጡኒ። ኣነ ኣዒንተይ ካብኣ ምልጋስ ከቢዱኒ ነይሩ። ድሕሪ እዚ ኣቦይ ንስራሕ ናብ ካሊእ ዓዲ ምስ ከደ ንለምለም ቀሪበ የዛርባን ስራሕ እንታይ ክሕግዘኪ ይብላን ነይረ። ለምለም ናይ ኣቦይ ሓደራ ስለ ዘለዋ ዝደልዮ ነገር ኩሉ ንኽዛረባን ክትሰርሐለይ ዝደልዮ ነገር ተሃልዩ ንኽጥይቓን ብተደጋጋሚ ትዛረበኒ ነይራ። ሓልዮታ ፈትየዮ። ካብ ትምህርቲ ወፅየ ንዓኣ ክሳብ ዝርኢ ይህንጦ። ትናፍቐኒ። ምስ ለምለም ምውጋዕ ካብ ምስ መሓዙተይ ምጽዋት ክበልጸኒ ጀመረ። ቀስ ብቐስ ፍቕሪ ሒዙኒ። ይኹን እምበር ለምለም ንዓይ ከም ቆልዓ ትርእየኒ ነገር ድሌተይ ንኸይርእያ ንኸይዛረባን ገይሩኒ። ብፍቕራ ተሳቕየ። ስቕታን ምኹራይን ምስ ኣብዛሕኹ ኣቦይ ብዙሕ ግዘ እዚ ነገረይ ሪኡ ሓቲቱኒ። ኣነ እውን ኣደይ ከም ዝናፈቐትኒ ሓስየ ይዛረቦ ነይረ። ሓደ ግዘ ኣቦይ ንስራሕ ናብ ደብረ ማርቆስ ከይዱ ኣነን ለምለምን ንሳ ናይ ሕምባሻ ቢሑቕ እንትተብቁዕ ኣነ ድማ እናዋጋዕኹ ማይ ይገብረላ ነይረ። ኣብዚ ማእኸል ንለምለም ኣፍጢጠ እናረኣኹ ማይ እናገበርኩላ ዝነበረ ኩሉ ጆክ ወዲቑ ነቲ ተብኩዖ ዝነበረት ቢሑቕ ማይ ኣለቕለቕ ኣበሎ። "ደሓን ዲኻ ግሩም?" ኢላትኒ ሹመይ እንትትጽውዕ። ኣነ ዝኾነ ምቁጽጻር ዝኣበየኒ ስምዒት ይስምዐኒ ነይሩ። "ደሓን ዲኻ?" በለት መሊሳ። ቅንዕ ኢላ ምስ ረኣየትኒ ግንባራ ስዕም ኣቢለ ናብ ከንፈራ እንትቐርብ ብቡሒቕ ኢዳ ምዕጉርተይ ሒዛ ንድሕሪት እናደፍአት፣ "እህ፣ እንታይ ኢኻ ትገብር ግሩም?" ኢላትኒ ፍርሓ ክትሓብእ እናፈተነት። ኣብዚ ግዘ ከም ዘፍቅራ ተዛሪበ ኣብ ውሽጠይ ዝነበረ ሓቂ ኩሉ ዘርዚረላ። እዚ ኩሉ እንትኾን ግና ኣብ ጎና ኮይነ ይሪኣ ነይረ። ኣብዚ ግዘ "ሕዚ እንታይ ይኹን ኢኻ ትብል?" ኢላ ሓቲታትኒ። ኣነ እውን ፍርሕ ትብዕ እንዳበልኩ ኣፍቃሪተይ ንክትኸውን ከም ዝፈተኽዋን ርክብ ንኽንጅምር ተዛሪበያ። እዚ ምስ ሰምዐት ግና ካብ ዝገመትክዎ ፍልይ ብዝበለ ርእይ ኣቢላትኒ ክምስ በለት እሞ፣ "ኣንታ ሓቅኻ ዲኻ ትዛረብ ዘለኻ?" ኢላ እናሰሓቐት ሓቲታትኒ። ኣነ እውን ዘለይላ ሓቒፈ "እወ" ክብል መለስኩላ። ኣብ ኢዳ ዝነበረ ቢሑቕ ኣብ ክዳና እናጸረገት፣ "ቁልዕነት እዩ ከምዚ ዝገብረካ ዘሎ" ኢላትኒ። ናብ ሳሎን ከደት። ኣብዚ መዓልቲ ብምግራም ንዓይ እናረኣየት ክምስ እናበለት ወዓለት። ምሸት ኣብ ቴሌቪዥን ፊልም እናረኣና ሃንደበት ኣብቲ ፊልም ምስዕዓም ነበረ እሞ ክሰዓዓሙ ጀመሩ። ኣብዚ ግዘ ቆላሕ ኢለ ንለምለም እንትሪኣ ንሳ እውን እናርአየትኒ እያ ነይራ። ግዘ እንተይጥፋእኹ ናብ ለምለም ከይደ ከንፈራ ስዒመያ። ኣብዚ ግዘ ለምለም ደፊኣትኒ ናብ መደቀሲ ክፍሊ ኸይዳ ቆሊፋ ኸፈለት። ተየፍቀድክዋ ከምዚ ምግባረይ ዋላ እንተጣዓሰኒ ስለ ዝሰዓምክዋ ዝተሰምዐኒ ስምዒት ግና ብጣዕሚ ፍሉይ ነበረ። ብጽባሒቱ ንግሆ ንግሆ ተሲአ ገመድ እንትዘልል ለምለም "መን እዩ በዚ ንግሆ?" ኢላ ናብ ደገ ብቢጃማ ክዳና ወጸት። ተጠማሚትና ለምለም ተኸዲናቶ ዝነበረት ረቂቕ ቢጃማ ኣብ ነብሳ ተጣቢቑ ብጣዕሚ ሰሓቢት ክትኸውን ገይርዋ። እዚ ምስ ረኣኹ ፈዚዘ ተሪፈ። ናብ መደቀሲ ክፍላ ተመሊሳ ኸይዳ ምስ ደቀሰት ብመሽኮት ተሓቢአ ክሪኣ ፈቲነ። ብውሽጢ ዝነበረ መጋረጃ ግን ሙሉእ ብሙሉእ ንኸይሪኣ ሸፊኑኒ። ኣብቲ መዓልቲ ግና ነብሳ ክትሕጸብ ኢላ ናብ ሻወር ምስ ኣተወት ብመሽኮት ኮይነ ተሓቢአ ክሪኣ ጀሚረ። ብዝረኣኽዎ ነገር ምስኣ ናይ ምድቃስ ድሌተይ ንኽውስኽ ገበረ። ኣብ ቀጻሊ መዓልቲ እውን ምሸት ክዳና እንትትቅይር እንተላ ክሪኣ እንትፍትን ሪኣትኒ። እቲ ልቸ ኣጥፊኣቶ። ቢጃማኣ ቀይራ እውን ንዓእቶ "እሺ ኻባይ እንታይ ኢኻ ደሊኻ?" ኢላ ዘይተጸበኽዎ ሕቶ ኣቕረበትለይ። ኣነ እውን ስለ ዘፍቅራ ነብሳ ክሪኣ ከም ዝደሊ ምስ ተዛረብክዋ ካባይ ዘይተጸበየቶ ነገር ኮይንዋ ኣመና ሰንበደት። "ብድሕሪኡ ኸ?" በለትኒ እናተገረመት። ብድሕሪኡ ኢለ ከንፈራ ክስዕማ ናብ ከንፈራ ቀሪበ። ምንም ኣይበለትንን፣ ስዒመያ። ኣብዚ መዓልቲ ምስ ለምለም ብሓደ ሓዲርና። ምስኣ ዝደቀስኩሉ ጾታዊ ርክብ ንመጀመርታ ዝፈጸምኩሉ መዓልቲ ነበረ። ዘይርሳዕን ዘሐጉስን ተዘክሮ እዩ። ድሕሪ እዚ መዓልቲ ኣቦይ ካብ ዝኸዶ ክሳብ ዝምለስ ብሓደ ምድቃስ ጀሚርና። ኣቦይ ናብ ስራሕ ብዝኸደ ቁጽሪ እዚ ነገር ምድግጋም ጀሚርና። ብኸይዲ ግዘ ለምለም እውን ብናተይ ፍቕሪ ትተሓዝ ምህላዋ ከስተውዕል ጀሚረ። ብግልጺ እውን ካባይ ፍቕሪ ከም ዝሓዛ ተዛሪባትኒ። ክልቴና ኣቦይ ንስራሕ ዝኸደሉ ግዘ ብሃንቀውታ ክንጽበ ጀሚርና። ሓደ ሓደ መዓልቲ እውን ንሱ ስራሕ ክሳብ ዝመጽእ ግዘና ብሓደ ነሕልፍ ኔርና። ብኸምዚ ኩነታት እንተለና ለምለም ካባይ ጠነሰት። ከብዳ እናደፍአ ምስ መጸ ኣቦይ ስለ ዝፈለጣ ካብ መን ከም ዝጠነሰት ኣፍቃሪ ኣለዋ ዋላስ ካብ መን ሓተታ። ንሳ እውን ኣፍቃሪ ከም ዘለዋን ንሱ ናብ ስራሕ ኣብ ዝኸደሉ ሰዓት እናወጸት ከም እትረኽቦ ተዛሪባቶ። እዚ ዝገበረትሉ ምኽንያት ኣቦይ ንዓይ ንኸይኹርየለይ ኢላ ምዃና ይፈልጥ እየ። ኣቦይ እዚ ምስ ሰምዐ ንወደይ ንኽትሕልውለይ ኢለ እምበር ንምንታይ ድየ ናብዚ ኣእትየኪ ኢሉ ከባርራ ምስ ወሰነ ኣነ ለሚነዮ። ግን ኣቦይ ኣይኾንን፣ በዚ ተቐጺላ ብመናእሰይ ክተስርቆ እያ ገዛይ ኢሉ ኣባረራ። ለምለም እናበኸየት ናብ መደቀሲ ክፍላ ኣትያ ክዳውንታ ሒዛ ወጸት። ኣብ ደብዳበ ነቲ ቆልዓ ከም እትወልዶን ከም እተፍቅረንን እውን ኣብ ደብዳበ ጽሒፋትለይ ወጸት። ገና ኣብ 15 ዓመተይ ኣቦ ቆልዓ ካብ ምዃነይ ንላዕሊ ንለምለም ዝነበረኒ ፍቕሪ ብምስኣነይ ውሽጠይ ተጎድአ። ንበይነይ ይበኪ። ለምለም ግና ኣቦ ውላዳ ምዃነይ ተይተዛረበት ክገዛና ወጸት። ኣብቲ ደብዳበ ጽሒፋትለይ ዝኸደት ናይ ሞባይል ቁጽሪ ዋላ እንተደወልኩላ ኣይሰርሕን። ነቦይ እውን ጸወታ እናምሰልኩ ንለምለም ካበይ ከም ዘምጻ ይሓቶ፣ ንሱ ግና ኣይዛረበንን። ስለ ለምለም ክዛረብ ኣይደልን። እዚ ድሕሪ ምዃኑ ኣብ ዓመቱ ኣደይ መጽያ። ናብራና ቀጺልና። ድሕሪ ለምለም ናይ ገዛ ሰራሕተኛ ሃልዩና ኣይፈልጥን። በዚ ኩነታት ዓመታት ተቖጺሩ። ምንኣስ ሓወይ ናታን ተወለደ። ኣነ እውን ድሕሪ ግዘ ይወለድ ኣይወለድ ዘይፈልጦ ወደይ ንለምለምን ክናፍቕ ጀሚረ። ናታን እንትውለድ 19 ዓመተይ ነበረ። 22 ዓመት ምስ ኮነኒ ሞባይል መሸጢ ተኸፊቱለይ ክሰርሕ ጀሚረ። ኣብዚ ግዘ ማዕረ ዕድመይ ዝኾና ጓላት ዋላ እንተፍቀራኒ፣ ኣነ ግና ካባይ ዝዓበያ ንፉዕ ኣተሓሳስባ ኣለወን ኢለ እየ ዝሓስብ። ክሳብ ሕዚ 27 ዓመት ክሳብ ዝገብር ንለምለም ኣይረሳዕኽዋን። ግና ክረኽባ ብዘይምኽኣለይ ተስፋ ቆሪጸ እየ። ካብ 24 ዓመተይ ጀሚረ ሰለስተ ካባይ ዝዓብያ ኣፍቀርቲ ነይረናኒ። ኣብ መወዳእታ ዝቐረብክዋ ግና በዓልቲ ሓዳርን ኣደ ቆልዓን ነበረት። ኣመና ኣፍቂረያ ዋላ እንተነበርኩ፣ ሰብኣያ ከይሰምዕ ፈሪሐ ተፈላሊና። ግና ዋላ እዚኣ እንተኾነት ከክንዲ ለምለም ኣየፍቀርክዋን። ንለምለም ክረኽባ ኣይከኣልኩን። ሕዚ እውን ብምዕባየይ ዝኾና ጓላት ፍቕሪ ተጸሚደ። በቃ ህይወት ትቕጽል ኣላ። ደሃይ ለምለምን ወደይን ተይረኸብኩ ኣይነበር ይነብር ኣለኹ።